ሰላም ክቡራትን ፍቱዋትን ተኸታተልትና፣ መብዛሕትና ሓደ ሓድሽ ነገር ክንጀምር ከለና፣ ንኣብነት ቋንቋ ክንመሃር፣ ዩቲዩብ ቻነል ክንከፍት ወይ ስፖርት ክንሰርሕ ክንሓስብ ከለና፣ ነቲ ዝበለጸ መደብ ብምሕንጻጽ ወይ ድማ ፕላን ብምግባር ኢና ንጅምር። እቲ ጸገም ግን ነቲ ዝበለጸ ኣገባብ ወይ ከዓ ቤስት ስትራተጂ ንምርካብ ኣብ ምድላይ ብዙሕ ግዜ ኢና ነጥፍእ። በዚ ምኽንያት ድማ ናብ ተግባር ከይኣተና ንተርፍ። ሎሚ ነቲ ጀምስ ክሊር ኣብ መጽሓፍ ኣቶሚክ ሃቢት ዝገልጾ እቲ ሳልሳይ ሕጊ ለውጢ ቀሊል ግበሮ ወይ ከዓ ሜክ ኢት ኢዚ ብዝርዝር ክንርኢ ኢና። ንምዕራፍ 11ን 12ን ድማ ብሓደ ብምጥማር ሓንጎልና ስለምንታይ እዩ ተግባር ዝፈርህን ከመይ ጌርና ነቲ ከቢድ ዝመስል ጽቡቕ ልምዲ ዋላ ሓንቲ ጻዕሪ ከም ዘይሓትት ወይ ድማ ቀሊል ነገር ከም እንገብሮ ክንርኢ ኢና። ምሳና ክትጸንሑ ድማ ብኽብሪ ንዕድም። ጀምስ ክሊር ነዚ ምዕራፍ ብሓደ ዓቢ ታሪክ እዩ ዝጅምሮ። ሓደ መምህር ስነ ስእሊ ንተምሃሮኡ ኣብ ክልተ ጉጅለ መቒሉ፣ እቶም ተምሃሮ ሓደ ዕዮ ጉጅለ ሃቦም። እቶም ናይ መጀመርያ ጉጅለ በዝሒ ወይ ከዓ ኳንቲቲ ዘለዎ ስእሊ ስኢሎም ክመጹን ብመጠን ዝሰኣልዎ ስእሊ ድማ ነጥቢ ክወሃቦም ከም ዝኾኖም ነገሮም። እቶም ካልኣይ ጉጅለ ድማ ብጽሬት ወይ ከዓ ብኳሊቲ ዝተወሰና ስእሊ ብምስኣል ግን ድማ ኣዝየን ፍጹማት ዝኾና ስእልታት ንከምጹ፣ በዚ ምኽንያት ድማ ብደረጃ እቲ ጽሬት ስእሊ ነጥቢ ከም ዝረኽቡ ነገሮም። ኣብ መወዳእታ እቲ ዓመት እተን ዝበለጻ ስእልታት ካበየናይ ጉጅለ ዝመጻ ይመስለኩም? ከምቲ ኣብዝሓና እንሓስቦ እንተኾይኑ ካብቲ ጉጅለ ጽሬት ንጽበ ንኸውን። ኮይኑ ግን እቲ ውጽኢት ዘገርም ነበረ። እተን ብሉጻት ዝበሃላ ስእሊ እውን ካብ ጉሩፕ በዝሒ እየን ተረኺበን። ስለምንታይሲ? ምኽንያቱ ድማ እቶም ጽሬት ዝደልዩ ተምሃሮ ነታ ዝበለጸ ስእሊ ከመይ ገይሮም ከም ዝስእልዋ እናሓሰቡን ክልሰ ሓሳብ ወይ ከዓ ቲዮሪ እናጽንዑን እዮም ግዜኦም ኣጥፊኦሞ። እቶም ብበዝሒ ወይ ድማ ብኳንቲቲ ስእሊ ንክስእሉ ዝተኣዘዙ ግን ብተግባር ካሜራ ሒዞም ብምውጻእ ዝረኸብዎ ብምስኣልን እናተጋገዩን እናተምሃሩን ተመክሮኦም ከም ዘመሓይሹ ስለ ዝገበሩ እዩ። ጀምስ ክሊር ብምቕጻል ኣብዝሓና ግዜና ኣብ ምድላው ከም እነጥፍኦ እዩ ዝነግረና። ምድላው ወይ ከዓ ሞሽን ብዛዕባ ኣመጋግባ መጽናዕቲ ምግባር ወይ ከዓ ጽቡቕ ናይ ስፖርት ጫማ ምግዛእ መደብ ምውጻእ እዩ። እዚ ብሓሳብ ምድላው ወይ ድማ መደብ ምውጻእ ብተግባር እንተዘይተዓጂቡ ግን ምንም ዓይነት ውጽኢት ኣየምጽእን ይብለና። ተግባር ወይ ከዓ ኣክሽን ክንብል ከለና ጥዕንኡ ክሕሉ ንዝደለየ ሰብ ልክዕ ከም ጥዑም ምግቢ ምብላዕ፣ ስፖርት ምጅማር ወዘተ ዝኣመሰሉ እዮም። እዚ ድማ ውጽኢት ዘምጽእ። ኮይኑ ግን ብዙሕ ሰብ ኣብዝሓ ግዜኡ ዘሕልፎ ኣብ ምድላው እዩ። ስለምንታይ ኢና ኣብ ምድላው ንነብር ኢልና ምስ እንሓትት፣ መብዛሕትእና ሰባት ምድላው ካብ ውድቀት ወይ ከዓ ፋይለር የድሕነና እዩ ኢልና ስለ እንሓስብ እዩ። ብርግጽ ምድላው ካብ ውድቀት ከድሕነና ይኽእል እዩ። ናብ ዓወት ዝወስደና ግን እቲ ፕላን ብተግባር ምስ ዝኸይድ ጥራይ እዩ። ክንደይ ግዜ ዘይኮነስ ክንደይ ሳዕ ክንብል ይግበአና ይብለና። ሰባት ኩሉ ግዜ ሓደ ልምዲ ንምጥራይ ክንደይ መዓልቲ ይወስድ፣ 21 መዓልቲ ወይ 30 መዓልቲ እናበሉ እዮም ዝሓቱ። እቲ ሓቂ ግን ንግዜ ኣይኮነን ዝምልከት። ሓደ ልምዲ ኣብ ሓንጎልካ ዝሰርጽ ብዝወሰደሉ መዓልቲ ዘይኮነስ ብዝደጋገምካዮ በዝሒ ወይ ከዓ ፍሪኩንሲ እዩ። ሓንጎልካ በቲ ተግባር ብዝደጋገምካዮ ቁጽሪ ኒውሮንስ ዛት ፋየር ቱጌዘር ዋይስ ቱጌዘር ከም ዝበሃል እዩ ዝኸውን። እቶም ኒውሮናት እናተኣሳሰሩ ይመጹ፣ እዚ ድማ ቀልጢፉ ዘይብዳህ ልምዲ ይፈጥር። ስለዚ እቲ ምስጢር ፍጹምና ዘይኮነስ በዝሒ ደጋጊምካ ምስራሕ ወይ ከዓ ሪፒቲሽን እዩ። ናብ ምዕራፍ 12 ክንሰጋግር ከለና ድማ ሓደ ደስ ዘብል ነገር ንመሃር። ታህሊል ወይ ከዓ ሌዚነስ ሕማቕ ኣይኮነን ይብለና። እኳ ደኣስ ባህርያዊ ከም ዝኾነ እዩ ዝነግረና። ደቂ ሰባት ብተፈጥሮኦም ኢነርጂ ክዕቅቡ ወይ ከዓ ኮንዘርቭ ክገብሩ እዮም ተፈጢሮም። ኣብ መንጎ ክልተ ኣማራጺታት እንተጋጢሙና ሓንጎልና ነቲ ዝወሓደ ጻዕሪ ወይ ከዓ ሊስት ኢፈርት ዝሓትት እዩ ዝመርጽ። ንኣብነት ሶሻል ሚድያ ክትጥቀም ጻዕሪ ኣይሓትትን እዩ፣ ቀሊል እዩ። መጽሓፍ ክተንብብ ግን ኢነርጂ ይሓትት እዩ። ስለዚ ሓንጎልካ ወትሩ ናብ ቀሊል እዩ ዘዘንብል። ስለዚ ኣብ ህይወትና ለውጢ ንምምጻእ ኣብ ቅድሜና ዝጸንሓና ዕንቅፋት ምጉዳል የድልየና እዩ፣ ወይ ከዓ ኣብ ህይወትና ዘጋጠመና ፍሪክሽን ሬዱስ ምግባር የድልየና እዩ። ለውጢ ንምምጻእ ምስ ሓንጎልካ ኣይትቃለስ፣ የግዳስ ነቲ ከባቢኻ ወይ ከዓ ኤንቫይሮንመንትካ ቀይሮ። ነቲ ጽቡቕ ልምዲ ዕንቅፋት ትቕንሰሉ። ንኣብነት ስፖርት ክትሰርሕ እንተደሊኻ እቲ ትሰርሐሉ ጅም ኣብቲ ናብ ስራሕካ ትኸደሉ ቀጥታ መንገዲ ክኸውን ኣለዎ። 20 ደቂቓ ንየማን ጥውይ ክትብል እንተኾይንካ ሓንጎልካ ኣይፋልን ክብለካ እዩ። ጥዑይ ምግቢ ክትበልዕ እንተደሊኻ ብተመሳሳሊ እቶም ምግብታት ወይ ድማ ፍረታት ተሓጺቦም ኣብ ቀረባኻ ክቕመጡ ኣለዎም። ብኣንጻሩ ድማ ነቲ ሕማቕ ልምዲ ዕንቅፋት ትውስኸሉ ወይ ከዓ ኢንክሪዝ ፍሪክሽን። ንኣብነት ቴሌቪዥን ብዙሕ ትርኢ እንተኾይንካ ምስ ረኣኻያ ነቲ ሪሞት ኣብ ካልእ ክፍሊ ውሰዶ ወይ እቲ ባትሪ ኣውጽኣዮ። ሓንጎልካ ነቲ ሪሞት ንምምጻእ ዝገብሮ ጻዕሪ ይኣኽለኒ ኢሉ ክሰልችዮ ይገብሮ። ብምቕጻል ከባቢኻ ኣሰናድዎ ወይ ከዓ ፕራይም ዘ ኤንቫይሮንመንታል ፎር ፊውቸር ዩዝ። እቲ ዝበለጸ ስልቲ ናይ መጻኢ ርእስኻ ምሕጋዝ እዩ። ንግሆ ስፖርት ክትሰርሕ እንተደሊኻ፣ ቅድሚ ድቃስካ ክዳን ስፖርትኻ፣ ጫማኻን ኣብ ጥቓ ዓራትካ ኣዳሊኻዮ ደቅስ። ጽባሕ ጽቡቕ ስራሕ ክትሰርሕ እንተደሊኻ፣ ሎሚ ምሸት ጠረጴዛኻ ጸሪግካዮ ሕደር። ከባቢኻ ምስ እተሰናዱ፣ እቲ ጽቡቕ ልምዲ ንምግባሩ ቀሊል ወይ ከዓ ዜሮ ፍሪክሽን ይኸውን። ስለዚ ፍጹምነት ጸላኢ ውጽኢት እዩ። ነቲ ዝበለጸ መደብ ወይ ፐርፌክት ዝኾነ ግዜ ኣይትጸበይ። ጀምስ ክሊር ከም ዝብሎ፣ ቀስ ኢልካ ተጓዓዝ፣ ግን ድማ ፈጺምካ ንድሕሪት ኣይትመለስ። ውጽኢት ዝመጽእ ክትዳሎ ከለኻ ዘይኮነስ፣ ነቲ ስራሕ ደጋጊምካ ብብዝሒ ወይ ከዓ ሪፒቲሽን ክትገብሮ ከለኻ እዩ። ለውጢ ብዓቕሚ ወይ ከዓ ዊል ፓወር ዘይኮነስ፣ ንከባቢኻ ብምቕላል እዩ ዝመጽእ። ዝኾነ ጽቡቕ ልምዲ ክትገብር እንተደሊኻ፣ ከመይ ገይረ ዝያዳ ጻዕሪ ይገብር ኢልካ ኣይትሕተት። እኳ ደኣስ፣ ከመይ ገይረ ነዚ ተግባር እዚ ዋላ ሓንቲ ዕንቅፋት ዘይብሉ ቀሊል ክገብሮ ይኽእል ኢልካ ሕተት። ስለ ዝኾነ፣ ነቲ ክትጅምርዎ ዝደለኹም ጽቡቕ ልምዲ ሕስብ ኣብሉ እሞ፣ እንታይ ዕንቅፋት እንተኣልየዮ እዩ ቀሊል ዝኾነለይ ኢልኩም ንርእስኩም ሕተቱ። ነታ ንግሆ እትደልይዋ ጫማ ስፖርት ምድላው ድያ ወይስ ነታ ዘንብባ መጽሓፍ ኣብ ልዕሊ ኮቦርታኻ ምግባር እያ? ዝረኸብኩሞ ፍትሒ ኣብ ኮሜንት ጸሓፉለይ። እዛ ቪድዮ ንህይወትኩም ንቕድሚት ንክተሰጉም ከም ዝሓገዘትኩም ርግጸኛ እየ። ላይክን ሳብስክራይብን ምግባር ኣይትረስዑ። ኣብ ቀጻሊ ቪድዮ ክሳብ ንራኸብ ድማ ሰላም።